ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ። ኣብ ዝቐደመ ኣርእስትና ክፍኣት ካብቲ ክፉእ፣ ረሲእነት ከዓ ካብቲ ረሲእ ብዝብል ካብ ቃል ኣምላኽ ኣንቢብና ነርና። እዚ ኩላትኩም ከም ትፈልጥዎ ኣብ ካልኣይ ሳሙኤል ምዕራፍ 24፣ ቀዳማይ ሳሙኤል 24፣ ቀዳማይ ሳሙኤል 26 ዳዊት ዝበሎ ቃል እዩ። ስለዚ ኣስተውዕሉ፣ ክፉእ ብክፉእ ኣይፍታሕን እዩ፣ ደም ብደም ኣይፍታሕን እዩ፣ ዓመፅ ብዓመፅ ኣይፍታሕን እዩ። ካብኡ ተረፈ ዕንክሊል ክትብል ኢኻ ትነብር፣ ካብ መርገም ናብ መርገም ኢኻ ትሓልፍ። እዚ ኣብ ቀርኒ ኣፍሪቃ ዘሎ መርገም እናቐጸለ ዝኸይድ መርገም ምዃኑ ታሪኽ ኣንብብ። ስለዚ ትጋገ ኣለኻ፣ ትስሕት ኣለኻ። ሎሚ መበል ሳልሳይ ክፋል ከቐርብ እየ እሞ እቲ ዝሰምዕ የስተውዕል፣ እግዚኣብሔር ክዛረበና እዩ እሞ ንጸሊ። ቅዱስ ሰማያዊ ኣቦ፣ ነመስግነካ ኣለና። ክብሪ ኩሉ ብሽም የሱስ ንዓኻ ይኹን። ካብ ዘለኣለም ንዘለኣለም ሽምካ ይባረኽ። ሕጂ ድማ በዚ ቅዱስ ቃልካ ጌርካ ነቲ ሰምዕ ዘበለ ብምሉኡ ክትዛረብ እጽሊ ኣለኹ። ካብ ዘለኣለም ንዘለኣለም ሽምካ ይባረኽ። ኣሜን። መጀመርያ ክዛረቦ ደልየ ዘለኹ ደም ናይ እግዚኣብሔር ይብለካ ኣለኹ። ደም ኣፍሲስካ፣ ብፍላይ ሰይፊ ብሰይፊ፣ ሰይፊ ዘልዕሉ ብሰይፊ እዮም ጠፍኡ ኢልዎ ጎይታ ንጴጥሮስ። ሰይፊ ንዘልዓለ ሰይፊ ተልዕለሉ ትኸውን። ንሰላማዊ፣ ንስኻ ተዓጢቕካ፣ ሰላማዊ ቆልዓ፣ ሰበይቲ፣ ጎበዝ፣ መንእሰይ፣ ዓቢ እተጥፍእ ክትጠፍእ ኢኻ ብለካ ኣለኹ። ደም ኣይጸላእካን እሞ ደም ክሰጎካ እዩ ይብል እግዚኣብሔር። ኣበይ ደጊመ ነግረካ ኣለኹ፣ ቃሉ ኣብ ምድሪ ኣይወድቕን እዩ። ኣበይ? ሕዝቅኤል 35 ካብ 1 ስጋዕ 8። ደጊምካ ደጋጊምካ ብቦ፣ ከም ድላይካ ጌርካ፣ ድላይካ ጽሒፍካ፣ ከም ድላይካ ተዛሪብካ፣ ኣብ መወዳእትኡ እግዚኣብሔር እዩ መወዳእታ። ፍጡር ኢኻ እምበር ፈጣሪ ይኮንካን። ሰብ ኢኻ እምበር ኣምላኽ ኣይኮንካን። መዋቲ ኢኻ እምበር ነባሪ ኣይኮንካን። እዚ ካብ ፈለጥካ እግዚኣብሔር ቅኑዕ ፈራዲ እሞ ተጠንቀቕ። እግዚኣብሔር እንተዘይተጠንቂቕካ ናይ ዓመፁ መጠቀሚ ገይሩ ክጉሕፈካ እዩ፣ ከባረካ እዩ። ኣታ እትዘምት እሞ ዘይተዘመትካ ኢለካ፣ መዓልቲ ሓሊኻ ክትዝመት ኢኻ። ስማዕ፣ እግዚኣብሔር ሰላም ተጸቢዩ መዓት ደም ክኸውን ምስ ረኣየ ተገሪሙ። ኣብ ኢሳያስ 5ይ ምዕራፍ፣ ንስኻ ግና ደም ክትሰምዕ ደስ ይብለካ። ናይ ሎሚ ኣማኒ ይኹን ዘይኣማኒ ደም ክትሰምዕ ደስ ዝብለካ ወይ ንርእስኻ ብለካ ኣለኹ። ናይ ኣምላኽ መንገዲ ይኮንካን ሒዝካ ዘለኻ። ተጋጊኻ ኣለኻ። ተሓዋዊሱካ ኣሎ። ብሽም የሱስ። ኢሳያስ ምዕራፍ 5 ካብ 1 ስጋዕ 7 ኣንብብዎ። ጽቡቕ ገይሩ ኣታኽልቲ ምስ ተኸለ፣ ጽቡቕ ገይሩ ተኽሊ ወይኒ ምስ ዘርአ፣ ኩሉ ምስ ኣዳላደለ፣ ሕማቕ ምስ ፈረየ ገሪምዎ። እንታይ ኢሉ መጨረሻ ሽዑ? እቲ ኣታኽልቲ ወይኒ ናይ እግዚኣብሔር ጎይታ ሰራዊት ቤት እስራኤል ኢሉ። እቲ ተኽሊ ደስኡ ኸዓ ሰብ ይሁዳ እዮም። ግን ፍትሒ ተጸቢዩስ፣ እንሆ ምኽዓው ደም፣ ጽድቂ ተጸቢዩስ፣ እንሆ ኣውያት ረኸበ። እግዚኣብሔር ጽበዮ ፍትሒ፣ ሰላም፣ ጽድቂ እዩ። እግዚኣብሔር ኣክንዲ ጽቡቕ ዝገበረ እንድሕሪ ብጥፍዓት ትኸይድ ኮንካ ወይ ንርእስኻ፣ ኣታ ኣብ ስልጣን ዘለኻ ኣብ ኢትዮጵያ፣ ኣታ ኣብ ስልጣን ዘለኻ ኣብ ኤርትራ፣ ኣታ ኣብ ትግራይ ዘለኻ ብምሉእካ፣ ብምሉእኩም እግዚኣብሔር ጻድቕ ፈራዲ እዩ። ነቲ ተበደለ ድማ ነፃ ዝገድፍ ከይመስለካ። ብፍላይ ክልቲኹም ምድሪ መንግስቲ ኤርትራን መንግስቲ ኢትዮጵያን ተሓባቢርኩም ትገብርዎ ዘለኹም ጥፍኣት ወይ ንርእስኹም ወይ ንርእስኻ ብለካ ኣለኹ ብሽም የሱስ ክርስቶስ። ስለዚ ኢሳያስ 33 ከምዚ ኢሉ ኣሎ። ኣብ 33 ብፍላይ እታ እምነት ኣለኒ ትብል ክርስትያን እንታይ ኢሎም እቶም ኣብ ሓጢኣትን ኣብ ዓመፅን ዝመላለሱ? ኣብ 33 ቁፅሪ 1 ኣታ ትዘምት እሞ ዘይተዘመትካ ወይልኻ፣ ኣታ ትጠልም እሞ ዘይተጠለምካ ወይልኻ፣ ምዝማት ምስ ፈጸምካ፣ ፈጽም ደሓን ክትዝመት ኢኻ። ትቐትል ኣለኻ፣ ክትቅጠል ኢኻ። ተዘይተመሊስካ ስማዕ። ደሓር እንታይ ኢሉ? እንሆ ቁፅሪ 6፣ ቁፅሪ 7፣ እንሆ ጀጋኑኦም ኣብ ወፃኢ ይጭድሩ፣ ልኡኻት ሰላም ከዓ ኣምሪሮም ይበኽዩ ኣለዉ። ሰላም ደልዩ ሰባት ይበኽዩ ኣለዉ። ንስኻ ግና ድላይካ ትገብር ኣለኻ። ቁፅሪ 10፣ እግዚኣብሔር ግና ሕጂ ክትንስእ፣ ሕጂ ክለዓል፣ ሕጂ ልዕል ክብል እየ ይብል ኣሎ እብለካ ኣለኹ። ኣብ 13 ሽዑ ኣቶም ኣብ ርሑቕ ዘለኹም ዝገበርክዎ ስምዑ፣ ኣቶም ቀረባ ዘለኹም ከዓ ስልጣነይ ፍለጡ። ኣብ ጽዮን ዘለዉ ሓጢኣተኛታት ይስምዱ ኣለዉ። ተኻይኖም ዓመፅ እንዲኦም ክገብሩ ጸኒሖም፣ ንረሲኣን ድማ ራዕዲ ሒዞም ኣሎ። ክለዓል እንዲ እግዚኣብሔር ካባናስ ምስ ዝባላዕ ሓዊ ክነብር ዝኽእል መን እዩ? ካባና ኸምስ ናይ ዘለኣለም ባርዕ ክነብር ዝኽእል መን እዩ ኢሎም ሓቲቶም። መልሲ ኸዓ ረኺቦም። ቁፅሪ 15፣ እቲ ብጽድቂ ዝመላለስን ቅንዕና ዝዛረብን ረብሓ ምጭቋን ዝንዕቕ፣ መማለዲ ኸይቅበል ድማ ኢዱ ዝንዝንዝ፣ ብናይ ምኽዓው ደም ከይሰምዕ ከዓ ኣእዛኑ ዝውትፍ፣ ደም ተዃዒልካ ትሕጐስ እንቋዕ ትብል ጓል መርገም ወዲ መርገም። እከይ ከይርኢ እውን ኣዒንቱ ዝዕምት፣ ንስኻ ግና ኣብ ልዕሊ ደም ትስዕስዕ ትሕጐስ። ወይ ንርእስኻ ስምዑ፣ ደም ናይ እግዚኣብሔር ይብለካ ኣለኹ። ደም ናትካ ኣይኮነን፣ ድላይካ ትገብሮ ኣይኮነን። እግዚኣብሔር ንሰብ ምስ ፈጠሮ ካብ ሓመድ ምድሪ ፈጢርዎ እሞ እቲ ስጋ ሓመድ እዩ፣ እቲ ደም ግን ኣይነበረን። ኡፍ ምስ በለሉ ደም ኮይኑ፣ ደም ናይ እግዚኣብሔር፣ ደም ኣይጸላእካን እሞ ደም ክሰጎካ እዩ። ስማዕ፣ ንዘመናት ካብ ደም ናብ ደም ኩሉ ሰብ ማዕረ እዩ። ሓደ ካብቲ ሓደ ኣይከብርን እዩ። እቲ ሓደ ነቲ ሓደ ትንዕቕ ኣለኻ። ዓሌታውነት ስማዕ፣ ኣብ በቦቱ ኣብ መምድሩ ሰብ ብዓልየት ክነብር ዝመደበ እግዚኣብሔር እዩ። ንስኻ ኣይኮንካ። ኣብ መምድሩ በብዓልየቱ ክነብር ዓልየት ሰብ ዝፈጠረ እግዚኣብሔር እዩ እምበር ንስኻ ኣይኮንካ። እንታይ ደኣ ሓንቲ ሃገር ብዙሓት ዓልየታት ትሕዝ? ሃፀያውነት ስለ ዝኾነ፣ እቲ ሓደ ነቲ ሓደ ይገብጦ፣ እቲ ሓደ ነቲ ሓደ ይዕምፆ፣ እቲ ሓደ ነቲ ሓደ የንበርክኾ። ካብኡ ተረፈ እግዚኣብሔር ንኹሉ ሰብ በብዓልየቱ እዩ ዝፈልጦ። መሰሉ፣ ቋንቋኡ፣ ባህሉ ኣኽቢርካ ክትከይድ እዩ ተነጊሩካ። ዝዓመፅካዮ እንተልዩ ክትፈድዮ ኢኻ። ንርእስኻ ገለ ትቆፅር ትኾንካ ከጥፍኣካ እግዚኣብሔር ይብለካ ኣለኹ። ደም የሱስ ክርስቶስ ህያው እዩ። ስማዕ፣ ኣታ ክርስትያን ዝብሉኻ መላገፂ፣ ኣብ ኢትዮጵያ ዘለኹም ኣገልገልቲ ተሓባበርቲ ደም፣ ንዓኻ ዛረበካ ኣለኹ። ምዕራፍ 9 እንታይ ኢሉ? ደም ናይ እግዚኣብሔር ምዃኑ ክዛረብ ከሎ፣ ቁፅሪ 4፣ ግናኸ ስጋ ምስ ነፍሱ እቲ ደሙ ኣይትብልዕዎ። ናይ ዝኾነ ናይ እንስሳ ይኹን ናይ ሰብ፣ ኣብዚ ብዛዕባ እንስሳ ይዛረብ ዘሎ፣ ብዛዕባ ብልዒ፣ ዋላ ደም ናይ እንስሳ ናይ እግዚኣብሔር ይብለካ ኣለኹ። ደም ኣይብላዕን እዩ። ዋላ ደም እንተዘይከዲንካዮ ይጉሂ። ዘለዋውያን ኣንብባታ ደም ምስ ተኻዕወ ናይቲ እንስሳ ከይተረፈ ይከደን እዩ ዝብል እግዚኣብሔር። ስማዕ፣ ቃል ኣምላኽ ዘይትፈልጥ ተኾንካሲ ሎሚ ስለ ዘይፈለጥካ ብሰሪ ድንቁርናኻ ከይጠፍእ ፍልጠት ይህበካ ኣለኹ። ፍልጠት ይህበክ ኣለኹ። ዘሌዋውያን 17:13፣ 14፣ ብ13 ድማ ዝኾነ ሰብ ካብ ደቂ እስራኤል ወይ ኣብ መንጎኹም ካብ ዝነብሩ ጓኖት ዝብልዓ እንስሳ ወይ ዑፍ ሃዲኑ እንተሓዘ ነቲ ደም ይኽዓዎ፣ ሓመድ ድማ ይኽደን፣ ይከደን። ስማዕ፣ ናይ ሰብ ደም ዘይትኸድነ ናብ እግዚኣብሔር ይጠርዕ ኣሎ ብለካ ኣለኹ። ዓመፀኛ፣ ኣታ ዓመፀኛ፣ ድላይካ መሳርያ ጌርካ፣ ሓይሊ ጌርካ ድላይካ ዝገብር ይመስለካ። ኣብ ልዕሊኻ ኣሎ እግዚኣብሔር፣ ኣብ ልዕሊኹም ኣሎ እግዚኣብሔር። ንሓደ ዓሌት ዶብ ኣይትጥሓስ ኢሉ፣ ሓደ ዶብ ትጥሕስ፣ ድላይካ ትገብር። ስማዕ፣ ዋላ ንብዙሓት ዓሌታት ብሓንሳእ ጠርኒፍካ እንተገዛእካ ንኹሉ ናይ መሰል ቋንቋ፣ ናይ ዓሌቱ ቋንቋ፣ ናይ ባህሉ መሰል ደቡ ክትሕልወሉ ናይ ግዲ ይብለካ ኣለኹ። ስማዕ፣ ዘፍጥረት ምዕራፍ 9ን 10ን ኣንብቡ። ኣየንበብካን? እግዚኣብሔር ኣብ ዝኾኑ ኣሎ ንቃሉ ዘተግብር። ስማዕ፣ ስምዒ። እንታይ ኢሉ ሽዑ? ቁፅሪ 5፣ እቲ ነፍስኹም ዘለዎ ደምኩም ሲ ኣነ ክደልዮ እየ፣ ካብ ኢድ ኩሉ ኣራዊት፣ ወላ ኣራዊት ቀቲልዎ ክደልዮ እየ። ነፍሲ ሰብ ድማ ካብ ኢድ ሰብ፣ ኣታ ብኢድካ ቀቲልካዮ፣ ብኢድ ሰብ ትጠፍእ እብለካ ኣለኹ። ስማዕ፣ ዋላ መሳርያ ሓዝ፣ ዘገድስ ኣይኮነን። እቲ ዝመውት ሞይቱ ኣሎ፣ ዋላ ሓደ ዘእውየሉ የለን። እግዚኣብሔር ግን ኣሎ፣ ናይቲ ደም ተጣባቂ። ደም ኣቤል ሓዉ ምስ ፈሰሰ ደኣ ሱቕ ዘይብል። ኣብ ራብዓይ ምዕራፍ ሓንቲ ዘይገበሮ፣ ባእሱ ምስ እግዚኣብሔር ገይሩስ ድሓር ንሓዉ ቀቲልዎ፣ ወላ ሓንቲ ዘይበደለ። ንእግዚኣብሔር ኢኻ መስዋዕቲ ቅሪቡ፣ ግደፍ ኢልዎ፣ ኣይሰምዐን። ብዓመፁ ኣብ ኢዱ ኮይኑ ኣሎ፣ ንሓዉ ቀቲልዎ፣ ግደፍ፣ ግደፍ፣ ግደፍ እናበሎ። ኣታ መራሕቲ ሃገራት ስምዑታ፣ ግደፍ እናበለካ ትዕምፅ፣ መዓልትኻ ኣኺሉ ይብለካ ኣለኹ በኢየሱስ። Time is over. Game is over ዝበልካዮ ንዓኻ time is over. Finish. ቁፅሪ 9፣ እግዚኣብሔር ከዓ ንቃየል፣ ኣቤል ሓውኻ ደኣ ኣበይ ኣሎ? ምስ ቀተሎ እዩ። ንሱ ድማ ኣይፈልጥን፣ ትዕቢተኛ፣ ኣነ ዶ ሓላው ሓወ በለ። ንሱ ኸዓ እንታይ ጌርካ ኢኻ? ድምፂ ደም ሓውኻ ከም ምድሪ ናባይ ይጠርዕ ኣሎ። ሕጂ ድማ ንስኻ ካብዛ ንደም ሓውኻ ካብ ኢድካ ክትቅበል ኣፋ ዝኸፈተት ምድሪ ርጉም ኩን። ደም መርገም የምፅእ። ናይ ዝሓለፈ ይኹን ሕጂ ይኹን መርገም፣ መርገም፣ መርገም የምፅእ። እንተ ደኣ እቲ ዝቐደመ ዘይተደቢሱ የእዊ፣ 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 እቲ ኣውያት መልሲ ሒዙ እዩ ዝመፅእ። ኣታ ኣብ ቀርኒ ኣፍሪቃ ዘለኻ ህዝቢ መወዳእታ ክትገብረሉ ለብም። ካብኡ ተረፈ ዝውዳእከ ይመስለካ። ካብዚ ዝገድድ ክመፅእ ይብለካ ኣለኹ። ተዘይተመሊስካ ኣብ ዘዳግም 21 ብዛዕባ ደም ክዛረብ ከሎ እንታይ ኢሉ? ዘዳግም 21 እዚ ቃል እዚ ተዛሪቡ ኣሎ። ካብ ቁፅሪ 1፣ ኣብታ እግዚኣብሔር ኣምላኽካ ንርሲ ዝህበካ ምድሪ እተቐትለ ሰብ ኣብ መሮር ወዲቑ እንተተረኽበ፣ መን ከም ዝቐተሎ ከይተፈልጠ፣ ቀታሊኡ ድማ እንተዘይተፈልጠ፣ ሽዑ ዓበይትኻን ፈራዶኻን ይውፁ እሞ ካብቲ እተቐትለ ናብተን ኣብ ዙርያኣ ዘለዋ ከተማታት ይስፈሩ፣ ይዓቅኑ። ክኸውን ድማ እዩ፣ እታ ናብቲ እተቐትለ ዝቐረበት ከተማ፣ እቶም ዓበይቲ እታ ከተማ ዘይዓየየት ኣርዑት፣ ዘይሰሓበት ኣርሒ ይውሰዱ። እቶም ዓበይቲ እታ ከተማ ድማ ነታ ኣርሒ ናብ ዘይዕየዮን ዘይዝርኦን ወሓዚ ርባ የውርድዋ። ኣብቲ ርባ ኸዓ ነታ ኣርሒ ክሳዳ ይስበርዋ፣ ኣክንድኡ መስዋዕቲ ክትከውን። ካህናት ደቂ ሌዊ ድማ ንእግዚኣብሔር ኣምላኾም ከገልግልዎ፣ ብስሙ እውን ክባርኹ ሓርየዮም እሞ ይቕረቡ። ኩሉ ባእስን ሓደ፣ ኩሉ መፍጋእትን ክልተ ከዓ ከም ቃሎም ይቑም። ንሳቶም ዝፈረድዎ ይኹም። ናብቲ ቅቱል ዝቐረቡ ኩሎም ዓበይቲ እታ ከተማ ኣብ ልዕሊ እታ ኣብ ርባ ክሳዳ እተሰብረት ኣርሒ ኣእዳዎም ይተሓጸቡ። እንታይ ይምለሱ ይበሉ ኸዓ፣ ነዚ ደም እዚ ኣእዳውና ኣይፍሰስኦን። ጲላጦስ ኣነ ንጹህ ኢሉ ኢዱ ተሓጺቡ፣ ኣብዚ ሰብ እዚ ደም የብለይን ኢሉ ይኽእል ነይሩ፣ ግን ክፈትሖ ኣክንዲ በርባን ኣሕሊፉ ዝሃበ እዩ። ዋላ እንተ ተሓጽበሲ ሓላፍነት ኣለዎ። እቲ መንበሩሲ እንተ ክፈትሕ እንተ ክኣስር ስልጣን ነይሩ። ክፈትሓካን ክኣስረካን ስልጣን ከም ዘለኒ ዘይትፈልጥን ኢኻ ኢሉ ብኣፉ ተታሒዙ እዩ። እምበር እዚኦም ከዓ ይብሉ ኣለዉ፣ ኣእዳዎም ይተሓጸቡ ይምለሱ ይበሉ ኸዓ፣ ነዚ ደም እዚ ኣእዳውና ኣይፍሰስኦን፣ ኣዒንትና እውን ኣይረኣያን። ወእግዚኣብሔር ነዚ ተበጀኻዮ ህዝብኻ እስራኤል ይቕረ በለሉ። ደም ፈሲሱ ምሕረት ተዘይሓቲትካ ወይ ንርእስኻ ናይ ዝቐደመ ይኹን ናይ ሕጂ ይኹን ክጠርዕ ክነብር ይብለካ ኣለኹ። ደም ፈሲሱ ሱቕ ኣይብልን እግዚኣብሔር። ስምዒ ብሽም የሱስ ይቕረ በለሉ። ንጹህ ደም ድማ ካብ ማእከል ህዝብኻ፣ ኣብ ማእከል ህዝብኻ እስራኤል ኣይትቁፀር፣ እቲ ደም ከዓ ይስረየሎም። ይቕረ በለልና እንተዘይሎም፣ ምሕረት ተዘይሓቲቶም፣ በጃ ዝሓልፍ ተዘይተረኺቡ፣ ኣብዚ እዚኣ ኣርዑት ዘይተሰከመት፣ ዘይዓየየት ኣርሒ እያ። ሕጂ ግን የሱስ ክርስቶስ ናብ የሱስ ናብቲ ዝኸፈለ ደም መጺኻ ይቕረታ እንተ ዘይሓቲትካ ወይ ንርእስኻ ሰብ ኣጥፊእካ ሰብ ብድሓን ትነብር ከይመስለካ። ድላይካ ግበር፣ ሰራዊት ኣሳግር፣ ሰራዊት ኣዋፍር፣ ኣይግድስን እዩ፣ ኣይግድስን እዩ። ንኣምላኽ ክብሪ ይህቦ ኣለኹ። ጻድቕ እግዚኣብሔር፣ እግዚኣብሔር ይባረኽ። እምበኣር ኣብ ዘጸኣት ብኣምሆይ ዘንበብክዎ ክደግመልኩም፣ ክደግመልካ። ዘጸኣት 21 ነዚ ቃል እዚ ኣስሚርዎ ኣሎ፣ ኣነ እውን የስምሮ ኣለኹ። ስማዕ፣ እግዚኣብሔር ጻድቕ ፈራዲ እዩ። እግዚኣብሔር ቅኑዕ እዩ። እግዚኣብሔር ቅኑዕ እዩ። እግዚኣብሔር ጻድቕ ፈራዲ እዩ። ወዱ ኣብ መንጎ ሰብን፣ ኣብ መንጎ ኣምላኽን መዓረቒ ማእከላይ ክኸውን ሂቡካ። ተዓረቕና። እንታይ እየ ዝገበርክዎ በል። ኣነ ኢለ ኣለኹ፣ ብደበስ፣ ብይቕረታ፣ ብምሕረት፣ ጋር ብምኽፋል እንተ ዘይተኸፊሉ፣ ሕልና ሰብ መሰእወየ፣ ደም ሰብ መሰእወየ፣ እቲ ዘኽታም፣ እቲ መበለት፣ እቲ ህፃን፣ እቲ ዘራይ ዘይብሉ መሰእወየ፣ እግዚኣብሔር፣ እግዚኣብሔር፣ እግዚኣብሔር ክፈርድ እዩ። ፈርድ። ዘጸኣት 21 ቁጽሪ 12 ክሳብ 14፣ እቲ ንሰብ ወቂዑ ዝቐተለ ሞት ይሙት። ኣታ ምዕራፍ 21 ሞት ይሙት ይብል ኣሎ። ኣብ ምዕራፍ 20 ቁጽሪ 13 ኸ ኣይትቕተልካ ኢሉ። ከመይ ኢሉ ክተተዓርቆ ዘይትኽእል? ኣይትቕተል ክትነብር ከለኻ ብሰላም እዩ። ንብጫይካ ከም ነብስኻ ፍቅሮ፣ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትመነ ኢሉ። ኣብዚ ኸ እንታይ ኢሉ? ንሰብ ወቂዑ ዝቐተለ ሞት ይሙት። ድላይካ ከም ድላይካ ትኸይድ፣ ፍርዲ ዘይብሉ፣ ሕጊ ዘይብሉ፣ መሳርያኻ እናተጠቐምካ፣ ቂምካን ጽልእኻን እናተጠቐምካ፣ ኣታ ስማዕ ኣታ ህዝቢ፣ ብሽም የሱስ። ኣምላኽ ደኣ ኣብ ኢዱ ዘውደቆ እምበር ዘይተጸናተዎ እንተኾይኑ፣ ወዝቢ ከም ገለ ክልተ ሰባት ሲ ኣእዋም ክቆርጹ ምስ ከዱስ፣ ሓደ እናቆረጸ ናይታ ምሳር ሓጺን ነጺላስ ነቲ ሓደ ሃሪማቶ። ወዝቢ እዚ ኣብ ኢዱ ዘውደቆ እምበር ዘይተጸናተዎ እንተኾይኑ፣ ንሱ ዝሃድመሉ ቦታ ክገብረልካ እየ። ወዝቢ ስለ ዝገጥም። ሰብ ተተናኺሉ ንብጻዩ ብጉርሒ ብጽልኢ እንተቐተሎኸ ክመውት ካብ መሰውእየይ ኣውጻዮ። መሰውእ እግዚኣብሔር ቅኑዕ እዩ ዝፈርዳታ፣ ናይ ዓመፅ መሰውእ ይኮነ። ኣዶንያስ ሞይቱ፣ ዮኣስ ናይ ዳዊት ናይ ሰራዊት መራሒ ዝነበረ ሞይቱ፣ ካህን ኣብያታር ሞይቱ፣ ደም ዮኣብ መሰውእ ዘድሕኖ መሲልዎ። መሰውእ እግዚኣብሔር ቅኑዕ እዩ ዝፈርድ። ጻድቕ እግዚኣብሔር ዓመፀኛ ኣይኮነን እግዚኣብሔር። ነግረካ ኣለኹ። ተካል ትምህርትኻ ስማዕ። ኣብ ራእይ ዮሃንስ እንታይ ኢሉ? ምዕራፍ 16 ቁፅሪ 5ን 6ን እንታይ ይብል? እቲ መሰውእ እንታይ ከም ዝፈርድ፣ እንታይ ከም ዝብል ዶ ስምዓዮ። እቲ ሳልሳይ፣ ቁፅሪ 4፣ ሳልሳይ ጽዋዕ ድማ ኣብ ርባታት ዔላታት ኣፍሰሰ፣ ደም ከዓ ኾነ። እቲ መልኣኽ ማያት ድማ ኣታ ቅዱስ ኢልዎ ንእግዚኣብሔር፣ ዘለኻን ዝነበርካን፣ እዚ ብምፍራድካሲ ጻድቕ ኢኻ። ኣሜን። ደም ቅዱሳትን ደም ነቢያትን ኣፍሲሶም እዮም እሞ ንስኻ ድማ ክሰትዩ ደም ሃብካዮም፣ ዝግብኦም እዩ እሞ ክብል ከሎ ሰማዕኩ። እቲ መሰውኢ፣ መሰውኢ እግዚኣብሔር የሱስ ተሰዋኣሉ። እታ ገንሸል ኣክንዲ ሰብ ትስዋኣሉ ኣብ ብሉይ ኪዳን፣ ኣብ ሓድሽ ኪዳን ከ መስቀል ተሰዋኣሉ ክርስቶስ መሰውኢ። እንታይ ኢሉ? ወይ ኣታ ኩሉ ትኽእል እግዚኣብሔር ኣምላኽ፣ ኩሉ ዝኽእል እዩ። እታ ተጸሚሙካ ኣሎ፣ ተዓጊሱካ፣ ተዓጊሱክ ኣሎ። እቲ ፍርድታትካስ ሓቅን ቅኑዕን እዩ እሞ ክብል ከሎ ሰማዕኩ። እግዚኣብሔር ይባረኽ፣ ስሙ ብሩኽ ይኹን። እምበር ኣብ መንጎ ቁጥዓ ኣምላኽን ኣብ መንጎ ፍቓድ ኣምላኽን ዘይትፈልጥ ክትከውን ኣይግባእን። እምበኣር ናብ ፍቓድ ኣምላኽን ናብ ቁጥዓ ኣምላኽን ከዓ ወሪደ ኣለኹ። እግዚኣብሔር ፍቓድ ኣለዎ፣ ብፍቓዱ ዝፍጸም ነገር ኣሎ። ብላዕሊ ካብኡ ዝብገስ፣ ካልኣይ ካብ ታሕቲ ዝብገስ። ሙሉእ ፍቓድ ኣምላኽ፣ ፍጹም ፍቓድ ኣምላኽ ይበሃል እቲ ቀዳማይ። እቲ ሓደ ግን ፍቑድ ፍቓድ ኣምላኽ ይበሃል፣ የፍቅደልካ፣ ንስኻ ብዝሓተትካዮ ይገብሮ። እቲ ሓደ ግን ካብ ልቡ ተበጊሱ ዝገብሮ። ክልተ ፍቓድ ኣምላኽ፣ ብእንግሊዝኛ ፐርሚሲቭ ዊል፣ ሳብሚሲቭ ዊል ወይ ከዓ ፐርፌክት ዊል ካብኡ ዝብገስ እዩ። ካብ ሰብ ተበጊሱ ድማ ንሱ ድማ ጭቕጭቕ መሰበልካዮ ዝገብሮ ኣሎ። ደቂ እስራኤል ማና ንዒቖሞ ስጋ ኢሎሞ ኣይፈቐደን እግዚኣብሔር፣ መሰሸገርዎ ግና ሂብዎም። ስማዕ፣ ኣብርሃም ካብ ከርስኻ ዝውለድ ክወርሰካ ኢልዎ፣ ንሱ ግን ተሃዊኹ ብምኽንያት ሳራ እስማኤል ወሊዱ። ዘይፍቓዱ፣ ፍቓዱ ይስሐቅ እዩ ነይሩ። ደቂ እስራኤል ካብ ኣምላኽ ንጉስ ክንዲ ዝቕበሉ ሳኦል ብዘይ ፍቓድ ኣምላኽ ኣንግሰልና ምስ በሉ ሂብዎ። ምስ ጨቕጨቕካዮ ኪድ ፍሪኡ ብላዕ ኢሉ ይሰደካ። ፍሪኡ ምስ በላዕካ ትፈልጥ፣ ትበኪ ኸዓ። ብጓሂ ይህበካ፣ ብቁጥዓ ብኹራ ይህበካ፣ ብቁጥዓ ኸዓ ይስዕሮ። ኣብ ዝኾነ ዘይፍቓዱ ጭቕጭቕካ ዝለመንካዮ ዘበለ ብምሉኡ ንዓኻ ዘግሆ ኮይኑ እዩ ዝርከብ። ደሓን ጎይታ እናበልካ፣ ጭቕጭቕካ ጭቓጭቕካ ንትምኒትካ ንድልየትካ ከተፈጽም ዝገበርካዮ ኣብ እግዚኣብሔር ከጉህየካ ነብር። ኣብ ቅድሚ ኣምላኽ ክትጉህ ትነብር። እቲ ሓደ ግን ባህ ዘብል እዩ፣ ሙሉእ እዩ። ሮሜ ምዕራፍ 12 ካብ 1 ስጋዕ 2 ሙሉእ ባህ ዘብል ሰናይ እዩ። እግዚኣብሔር ይሕጎስ፣ ንስኻ ትሕጎስ። እቲ ሳልሳይ ግን ቁጥዓ ኣምላኽ እዩ። ንመን ይቁጥዓ እግዚኣብሔር? ንዕቡያት ይቁጥዖም እግዚኣብሔር። ቁጥዓ ኣምላኽ ትሰምዕ ዘለኻ፣ ትሰምዕ ዘለኻ። ቁጥዓ ኣምላኽ ከቢድ እዩ። ናይ ቁጥዑ መፈጸምቲ ሸይጣን ኣሎ፣ ሰብ ኣሎ። ናይ ቁጥዑ መፈጸምቲ ሮሜ ምዕራፍ 9 ብኣምሆይ ነጊረካ እየ፣ ነጊረክ እየ። ናይ ቁጥዑ መፈጸሚ ትኸውን ኣለኻ። ናይ ቁጥዑ መፈጸሚ ትኾን ኣለኺ። ስማዕ፣ ስምዕ ይብለክ ኣለኹ። ስማዕ ኣታ ህዝቢ ተመለስ፣ ተመለስ፣ ተመለሲ። ኣብ ሮሜ ምዕራፍ 1:18 ንሓቂ ብዓመፃ ስለ ዝኸድንዎ እግዚኣብሔር ቀዳማይ ቁጥዑ ንትምኒቶም ኣሕሊፉ ሂቦም። ተቐዳመይቲ ቁጥዑ ንሓቂ ብዓመፅ፣ ንጽድቂ ብዓመፅ፣ ንፍርዲ ብዓመፅ ክትከድን ከለኻ ቁጥዓ ኣምላኽ ኣሕሊፉ በካ። ሓለዋ እግዚኣብሔር ካባኻ ይርሕቕ፣ ረድኤት ኣምላኽ ካባኻ ይርሕቕ። ንሕሱም ነገር ኣሕሊፉ ይበካ። ከምዛ ጉልባባ ዝቐላዕካያ ትቕላዕ፣ ከምዚ ናሕሱ ዝፈረሰ ይፈርስ፣ ሓፁርካን መከባቢኻን ይፈርስ እሞ ኣሕሊፉ በካ። እዚ ንኹሉ ሰብ ዝወርዶ እዩ። ሮሜ ይብለካ ኣለኹ፣ ንሕሱር ኣእምሮ ኣሕሊፉ በካ፣ ንዝጎድኣካ፣ ንትምኒትካ፣ ንኣሜሪካውያን፣ ንኤሮጳውያን፣ ንኣፍሪቃውያን፣ ንቻይናውያን፣ ንኣምላኽ፣ ነቲ ሓቂ ኣምላኽ ንፍጥረቱ እናረኣዩ፣ ቅዱስ ቃሉ እናረኣዩ፣ ሕልናኦም እናመስከረሎም፣ ነዚ ዓሚፆም ዝኸዱ ኣሕሊፉ ንነውሪ፣ ንርኽሰት፣ ንግብረ ሰዶም፣ ንሌዝቢያን ሂብዎም። ፎ ንዝኾነ ነገር ፎ ምሁራት ይበሃሉ፣ ስልጡናት ይበሃሉ፣ ንፈልጥ ኢና ብሉ፣ ንነውሪ ወረብ ከልቢ ኣብ እንስሳ ዝነውሩ ብለካ ኣለኹ። ስማዕ፣ እንዳ ጠንቋል ዝኸይድ ስኻኸ፣ ካልኦት ተምልኽ ስኻኸ፣ ኣሕሊፉ ንትምኒት ክህበኪ፣ ንትምኒትካ ህበካ። ካብ ዝኸፍእ እንታይ ኣሎ? ጣዖት ክሳዕ ተምልኽ ኣሕሊፉ በካ፣ ዘጨንቐካ ይሰደልካ። ስማዕ፣ ኣስተውዕል። ስለዚ ኣብ ሮሜ ብምሉእ ጽሒፍዎ ኣሎ። እቲ ቁጥዓ ኣምላኽ ብዝብል ሮሜ ካልኣይ ምዕራፍ ኣንቢብና ክንውድእ ኢና። እዚ ቁጥዓ እዚ ክሳዕ ሳልሳይ ምዕራፍ እዩ ዝቕጽል። ካበይ? ካብ ምዕራፍ 1። ስለዚ እቲ ቁጥዓ ኣብ መን ጽሒዩ? ኣብ ክርስቶስ። ኣብ ክርስቶስ ምጽሓየ እግዚኣብሔር ሩፍ ኢሉ ንዓይ ንዓኻትኩምን ከዓ ኣክንዳና ዝብጆ ስለ ተረኽበ ዕዳና ተኸፊሉ ኢለ ኣለኹ። እግዚኣብሔር ተመስገን ይኹን። ሮሜ ምዕራፍ 1፣ ምዕራፍ 2፣ ምዕራፍ 3። ምዕራፍ 1 ቁጥዓ ኣምላኽ ካብ ሰማይ ኣበይ? ካብ እግዚኣብሔር። ብመንገዲ ሸይጣን ክኸውን ይኽእል፣ ቀጥታ ክኸውን ይኽእል ካብ እግዚኣብሔር። ቀጥታ ክኸውን ይኽእል፣ ብመንገዲ ሸይጣን ክኸውን ይኽእል፣ ብመንገዲ ሰብ ክኸውን ይኽእል። ቁጥዓ ኣምላኽ ኣብ ሰማይ ኣብ ረሲእነትን ዓመፃ ዘበለ ኩሉን ነቲ ሓቂ ብዓመፃ ኣብ ዝኸድንዎ ሰባት ይግለጽ ኢሉ። ሕሱር ኣእምሮ። ካልኣይ ምዕራፍ ቁፅሪ 5፣ ግናኸ ብትርኻን ብዘይ ምንሳሕ ልብኻን ነቲ ብመዓልቲ ቁጥዓን ምግላጽ ቅኑዕ ፍርዲ ኣምላኽን ዝወርድ ቁጥዓ ኣብ ርእስኻ ትእክብ ኣለኻ። እግዚኣብሔር ተተዓገሰካ፣ ተኣቢ ተኣቢ መዓልቲ ፍርዲ ኣላትካ ብል። ሕጂ ክትምለስ ዕድል ይህበካ ኣሎ፣ ህይወት ሂቡካ ኣሎ። ኣይትምለስን፣ ኣብ ፍርዲ የራኽበና ብለካ፣ ትጠፍእ። ናይ ዘለኣለም ቁጥዓ ኣምላኽ ኣብ ሓዊ ገሃነም ትኸይድ። ኣብ ካልኣይ ተሰሎንቄ ምዕራፍ 1 ኣብኡ ጽሒፍዎ ኣሎ። እዚ እንታይ እዩ? እዚ ቁጥዓ እዚ ተሰሎንቄ ገይርዎ ዘሎ ነንብቦ። ካልኣይ ተሰሎንቄ ምዕራፍ 1 ቁፅሪ 8፣ ነቶም ንኣምላኽ ዘይፈልጥዎን ንወንጌል ጎይታና የሱስ ክርስቶስ ዘይእዘዝዎን ብሃልሃልቲ ሓዊ ሕነ ክፈድዮም እዩ። እቲ ኣባኻትኩም ዝመስከርናዮ ምስክር ተኣሚኑ እዩ እሞ፣ የሱስ በታ መዓልቲ እቲኣ ኣብ ቅዱሳኑ ክኸብር፣ ኣብቶም ዝኣመኑ ከዓ ክግረም ምስ መጸ፣ ንሳቶም ብመቕጻዕቲ ናይ ዘለኣለም ጥፍኣት ካብ ቅድሚ ጎይታናን ክብሪ ስልጣኑን ርሒቖም ክቕጽዑ እዮም። ንሱ እዩ ቁጥዓ ኣምላኽ። ዝወድሓንካ ተመለስ፣ ንመለስ። ኣሜን።